بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. أما بعد. ኣርእስትና ብዛዕባ صيام يوم عاشوراء ንዛረበሉ ኣርእስቲ ብዛዕባ صيام يوم عاشوراء እዩ። መጀመርያ እንታይ ማለት እዩ يوم عاشوراء? ካልኣይ ንምንታይ ዓሹራ ንጸውም? ሳልሳይ እንታይ ብልጸት ኣለዎ يوم عاشوراء? ራብዓይ ከመይ ጌርናኸ እዚ መዓልቲ እዚ ንጾሞ? መጀመርያ يوم عاشوراء እንታይ ማለት እዩ? يوم عاشوراء ማለት መበል 10ይቲ መዓልቲ ናይ شهر الله المحرم፣ ናይ ወርሒ ሙሐረም መበል 10ይቲ መዓልቲ ዓሹራ ተባሂላ ትጽዋዕ። እዛ መዓልቲ እዚኣ ኸኣ ንኽንጾማ ዓቢ ብልጸት ኣለዋ። ካልኣይ፣ ንምንታይ እዚ መዓልቲ እዚ ንጾሞ? فعن ابن عباس رضي الله عنهما قال: قدم النبي صلى الله عليه وسلم المدينة فرأى اليهود تصوم يوم عاشوراء. النبي عليه الصلاة والسلام ንመዲና ሂጅራ ኢሎም ምስ መጹ፣ የሁድ እዚ መዓልቲ እዚ ክጾምዎ ረኺቦሞም النبي عليه الصلاة والسلام። فقال: ما هذا؟ ንምንታይ ደኣ እዚ መዓልቲ እዚ ጾምኩሞ? ኢሎም النبي عليه الصلاة والسلام ሓቲቶሞም። قالوا: هذا يوم صالح. እንታይ ኢሎም? እዚ መዓልቲ እዚ ብሉጽ መዓልቲ እዩ ኢሎሞም النبي عليه الصلاة والسلام። هذا يوم نجى الله بني إسرائيل من عدوهم. እዚ መዓልቲ እዚ ረቢ ስብሓነሁ ወተዓላ ንበኒ እስራኤል ካብ ጸላኢ ናቶም፣ ካብ ፊርዓውን ነጻ ዝበለሎም መዓልቲ፣ ዘድሓኖም መዓልቲ እዩ ኢሎሞም النبي عليه الصلاة والسلام። فصامه موسى، ነቢይላሂ ሙሳ عليه الصلاة والسلام እዚ መዓልቲ እዚ ጾይምዎ ኢሎም النبي عليه الصلاة والسلام ነጊሮሞም። ኣብ ካልእ ኣበሃህላ ሓዲት እንታይ ኣለና? فصامه موسى شكرا، ነቢይላህ ሙሳ ንረቢ ስብሓነሁ ወተዓላ ከመስግኑ ኢሎም እዚ መዓልቲ እዚ ጾይሞሞ ኢሎሞም النبي عليه الصلاة والسلام። قال النبي عليه الصلاة والسلام እንታይ ኢሎም? فأنا أحق بموسى منكم، ሙሳ ናባይ ይቐርብ ካባኹም ንላዕሊ ኢሎም النبي عليه الصلاة والسلام። فصامه وأمر بصيامه، እዚ መዓልቲ እዚ ጾይሞሞ النبي عليه الصلاة والسلام፣ ሙስሊሚን ንኽጾምዎ እዚ መዓልቲ እዚ ድማ النبي عليه الصلاة والسلام ኣዚዞም። فضل صيام يوم عاشوراء፣ እንታይ ብልጸት ኣለዎ يوم عاشوراء እንድሕር ጾምናኸ? عن أبي قتادة رضي الله عنه في صفة صوم النبي صلى الله عليه وسلم، ኣብቲ ኣጸዋውማ ናይ ነቢ عليه الصلاة والسلام ዝዛረብ ሓዲት እንታይ ይብል ኣብቲ ሓዲት ናይ ኣቢ ቀታዳ? قال: سئل، يعني النبي صلى الله عليه وسلم، عن يوم عاشوراء، النبي عليه الصلاة والسلام ብዛዕባ መዓልቲ ዓሹራ ተሓቲቶም። فقال، እንታይ ኢሎምማ النبي عليه الصلاة والسلام? يكفر السنة الماضية، ናይ ዝሓለፈ ዓመት ዘንቢ ይድምስሰልካ ኢሎም النبي عليه الصلاة والسلام። ኣብ ካልእ ኣበሃህላ ሓዲት ድማ እንታይ ይብሉ النبي عليه الصلاة والسلام? صيام يوم عاشوراء أحتسب على الله أن يكفر السنة التي قبله. ጾም መዓልቲ ዓሹራ እንድሕር ደኣ ጼምካ፣ ረቢ ስብሓነሁ ወተዓላ ናይ ዝሓለፈ ዓመት ዘንቢ ናትካ ንኽድምስሰልካ ተስፋ ይገብር ኢሎም النبي عليه الصلاة والسلام። ስለዚ ብልጸት ናይ ጾም ናይ يوم عاشوراء ናይ ዝሓለፈ ዓመት ናትካ ዘንቢ ኩሉ ይغፈረልካ። فهو يوم عظيم። ንምንታይ? ዓቢ መዓልቲ እዩ እዚ መዓልቲ እዚ። እንድሕር ደኣ ጼምካዮ ከምዚ ዓይነት ብልጸት ኣብ ረቢ ስብሓነሁ ወተዓላ ትረክብ። ከመይ ጌርናኸ እዚ መዓልቲ እዚ ንጾም? እዚ መዓልቲ እዚ ክንጾሞ እንከለና ዑለማ ኣብ ሰለስተ ደረጃ ነጊሮምና። ንምንታይ ከ ኣብ ሰለስተ ደረጃ ገይሮሞ ዑለማ ነዚ ኣጸዋውማ? أخرج الإمام مسلم عن عبد الله بن عباس رضي الله عنهما። الإمام مسلم ሓዲስ ደምጽኡልና ካብ ነቢ عليه الصلاة والسلام። ዓብዱላህ ብን ዓባስ رضي الله عنهما እንታይ ይብል? أنه قال حين صام رسول الله صلى الله عليه وسلم يوم عاشوراء፣ يوم عاشوراء ምስ ጾምዎ ነቢ عليه الصلاة والسلام፣ وأمر بصيامه፣ ንኽጽወም ምስ ኣዘዙ ነቢ عليه الصلاة والسلام፣ قالوا يا رسول الله إنه يوم تعظمه اليهود والنصارى፣ እዚ መዓልቲ እዚ የሁድን ክርስትያንን ብጣዕሚ እዮም ደኽብርዎ ነዚ መዓልቲ እዚ ኢሎም ነቢ عليه الصلاة والسلام ነጊሮሞም። فقال رسول الله صلى الله عليه وسلم፣ እንታይ ኢሎም رسول الله صلى الله عليه وسلم? فإذا كان العام المقبل፣ ንዝመጽእ ዓመት እንድሕር ደኣ ጸኒሐ፣ እንድሕር ደኣ ደይሞትኩ ኢሎም ነቢ عليه الصلاة والسلام፣ إن شاء الله صمنا اليوم التاسع፣ ታሽዓይ መዓልቲ ክንጾሞ ኢና إن شاء الله ኢሎም ነቢይና صلى الله عليه وسلم። እንታይ ማለት እዩ? መበል ታሽዐይትን መበል 10ይትን ብሓንሳብ ጌርና ክንጾመን ኢና ኢሎም። ንምንታይ? ነቶም የሁድ ምእንቲ ክኻልፍዎም፣ ነቶም ነሳራ ምእንቲ ክኻልፍዎም። ልክዕ ከምቲ ናቶም ተግባር ዘይኮነሲ፣ ካብ ተግባር ናቶም ምእንቲ ፍልይ ክብሉ ኢሎም ነቢ عليه الصلاة والسلام። فلم يأت العام المقبل حتى توفي رسول الله صلى الله عليه وسلم። እቲ ዝመጽእ ዓመት ብድሕሪኡ ኣይጸንሑን ነቢይና صلى الله عليه وسلم፣ ሞይቶም ኣብቲ ዝመጽእ ዓመት ማለት እዩ። በዚ ዑለማ እንታይ ኢሎም? ኣጸዋውማ ናይ ዓሹራ፣ ናይ መዓልቲ ዓሹራ ኣብ ሰለስተ ደረጃ ይምቀል ኢሎም። ቀዳመይቲ يوم قبله ويوم بعده፣ يعني መበል ታሽዐይቲ መዓልትን መበል 10ይትን መበል 11ን ሰለስቲኤን ብሓንሳብ ትጾመን ኢሎም። ግን ገለ ዑለማ እንታይ ኢሎም? ነዚ ዘረጋግጽ ሓዲስ ዝመጸ ሰሒሕ ኣይኮነን፣ ضعيف ኢሎም ማለት እዩ። እታ ካልኣይቲ ደረጃ ኸኣ يوم قبله واليوم العاشر፣ ማለት መበል ታሽዓይ መዓልትን መበል 10ይ መዓልትን ክልቲኤን ትጾመን። ናይዚ መረጋገጺ ኸኣ እቲ ኣቐድም ኣቢልና ዝጠቐስናዮ ሓዲስ ናይ ነቢይና صلى الله عليه وسلم ይኸውን። ሳልሰይቲ ኸኣ اليوم العاشر፣ እታ መበል 10ይቲ መዓልቲ ጥራሕ ንበይና ትጾማ። ዝበለጸ ስያም ከኣኒ መበል ታሽዐይትን መበል 10ይትን እንድሕር ደኣ ጾምካየን፣ ዝበለጸ ስያም ይኸውን ናብ ረቢ سبحانه وتعالى እዚ ስያም እዚ። ولذلك እዚ መዓልቲ እዚ ሸለል ኢልና ክንሓልፎ ኣይግባእን። እንታይ ደኣ ክንጾሞ ኣለና፣ ንኣንስትና፣ ንደቅና፣ ንኣሕዋትና፣ ንኣዴታትና፣ ንኣቦታትና፣ ንኹሎም እውን ክንሕብር ይግብኣና። ንምንታይ الصحابة رضي الله عنهم፣ እቶም ሰሓባ ናይ ነቢ عليه الصلاة والسلام፣ ንቶም ንኣሽቱ ደቆም ከይተረፉ የጽውምዎም ነይሮም ኣብዚ መዓልቲ እዚ። ወላ እንተጠመዩ መጻወቲ ይህብዎም፣ ክሳብ ጸሓይ ትዓርብ፣ ክሳብ መቕሪብ ንመጽእ፣ መቕሪብ ምስ መጸ ምግቢ ይህብዎም፣ ምእንቲ ክለማመዱ ነቲ ስያም ኢሎም። ከምኡ እውን ናይዚ መዓልቲ እዚ ብልጸት ዓቢ ስለ ዝኾነ። فنسأل الله سبحانه وتعالى أن يعيننا على طاعته። ረቢ سبحانه وتعالى ኣብቲ ጣዓ ናቱ፣ ትእዛዝ ናቱ፣ ጽቡቕ ሰናይ ተግባር ናብኡ ዘቀራርበና ንኸቕልለልና እንዳለመና፣ فنسأل الله سبحانه وتعالى أن يتقبل منا ومنكم صالح الأعمال وأن يقربنا إليه زلفى إنه ولي ذلك والقادر عليه. وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا.